እዚ ድምጽ ራዲዮ ኤረናዩ ፕሬዝዳንት ኢሳያስ ዘተቀቢላታት መብራቅ ሱዳን አበስመራ ከእንግድ መዃኑ ተሐቢሮ ላልዋይ ሐላፊ አሸባብ ነበር ሸክ ሙክታር ረቦው ሚኒስተር ሃይማኖታው ጉዳያት ሶማል ኮይኑ ተመዚዙ ኣብ ዩጋንዳ ብሰንኪ ዕልቕልቕ ብውሕዱ 24 ሰባት ሞይቶም ኣርሳት ዜና ክትከታተሉ ጸኒሕኩም ክቡራት ሰማዕትና ዝርዝራት ይቕጽል ዝተፈላለዩ ቀቢላታት ምብራቕ ሱዳን ፈላሚ ርክቦም ኣብ ኣስመራ ብምክያድ ኣብ ተኽእሎ ሓፈሻዊ ዘተ ሰላም ክመያየጡ ምዃኖም ጋዜጣ ኣልሱዳኒ ሓቢራ ምስ ኤርትራ ዘዳው ምብራቕ ሱዳን ተረጋጋሚ እዋን ብቀቢላዊ ግጭታት ዝሕመዝ ዘሎ ዞባ እዩ ብፍላይ ኣብ መንጎቶም ገለ ክፋሎም ኣብ ኤርትራ ዝርከብ ካብ ብሄረ ቤጃ ዝኾኑ ቀቢላታት በን ዓምርን ሃደንደዋን ዝካየድ ግጭታት ነዊሕ ዓመታት ዘቑፀረ እዩ ፕሬዚደንት ኢሳያስ ዘተ ሰላም ሱዳን ንምትእንጋድ ተደጋጋሚ እዋን ናብ መራሕቲ እታ ሃገር ወግዓዊ ሕቶታት ከቕርብ ምጽኑሑ ይፍለጥ ኣብዚ ዝመጽእ ሰሙን ክካየድ ተመዲቡ ዘሎ ቀዳማይ ዘተ ምብራቕ ሱዳን ዝውከሉ ቀቢላታት ብዝርዝር ኣይተነጸረን ይኹን እምበር ካብ ብሄረ ቤጃ ኣብ ማሕደርትን ዓበይቲ ዓድን በን ዓምርን ሃደንድዋን ከምኡ ድማ ወከልቲ ብሄረ ራሻይዳ ክርከቡ ትጽቢት ኣሎ መንግስቲ ሱዳን ኣብዚ ብኤርትራ ዝተወደበ ዘተ ቀቢላታት ምብራቕ ሱዳን ንምስታፍ ላዕለዋይ ወኪሉ ክልእኽ ምዃኑ ዲፕሎማሰኛታት ኣሚቶም እዚ ኣብ ኣስመራ ዝካየድ ዘተ ቀቢላታት ምስቲ ኣብ መንጎ መንግስትን ሓይልታት ምብራቕ ሱዳንን ኣብ 2018 ኣብ ጁባ ዝተኸተመ ስምምዕ ሰላም ዘራኽብ ከም ዘይብሉ እውን እቶም ዲፕሎማሰኛታት የረድኡ ኣብ ጥቅምቲ 2006 ሓፈሻዊ ስምምዕ ሰላም ምብራቕ ሱዳን ኣብ ኣስመራ ከም ዝተኸተመ ዝዝከር ኮይኑ ዓመት ከይመልአ ምፍራሱ ሰነዳት ተሃገር የረጋግጹ ቀዳማይ ሚኒስትር ሶማል ሓምዛ ዓብዲ ባረ ንምኽትል ኣዛዚ ኣሸባብ ዝነበረ ሸክ ሙክታር ረቦው ሚኒስትር ሃይማኖታዊ ጉዳያት ክኸውን መዚዝዎ እቲ ቀዳማይ ሚኒስትር 26 ዝኣባላቱ ካቢነ ሚኒስትራት ትማሊ 3 ናሓሰ ብወግዒ ኣብ ዘቕመሉ እዩ ነቲ ንዝሓለፈ 4 ዓመታት ኣብ ማእሰርቲ ዝጸንሐ ሙክታር ረቦው ንሓደ ካብ ላዕለዋይ ጽፍሕታት መንግስቲ ሸይምዎ ብኣቡ መንሱር ዝፍለጥ ሸክ ሙክታር ረቦው ነቲ ምስ ዳዕሽ ከም ዝሓበረ ብወግዒ ዘፍለጠ ኣሸባብ ብምርሕራሕ ኣብ 2015 ንፈደራላዊ መንግስቲ ኢዱ ከም ዝሃበ ይዝከር ድሕሪ ዝእዋን እዚ ኣብ ደቡባዊ ምዕራብቲ ሃገር ኣብ ፖለቲካዊ ንጥፈታት ክዋሳ ኣብ ዝጀመረሉ ብሰራዊት ኢትዮጵያ ዝተደገፉ ወተሃደራት ሶማል ኣብ ታሕሳስ 2018 ኣብ ከተማ ባይዶዋ ኣብ ቀይዲ እትዮሞ ነዚ ዝሓለፈ 4 ዓመታት ኣብ ቀጽሪ ቤት ጽሕፈት ሃገራዊ ድሕነትን ጸጥታን ከም እሱር ተታሒዙ ዝጸንሐ ሸክ ሙክታር ረቦው ዝሓለፈ ሒደት መዓልትታት ተፈቲሑ ናብ ቤተ መንግስቲ መጺኡ ሓምዛ ዓብዲ ባረ ቀዳማይ ሚኒስተር ኮይኑ ብፕሬዚደንት ሶማል ሸክ ሓሰን ሸክ ማሕሙድ ካብ ዝርቋሕ ድሕሪ 4 መዓልትታት እዩ ሓድሽ ካቢነ ሚኒስትራት ኣቑሙ ዘሎ ኣብ ዩጋንዳ ዝወረደ ሓያል ዝናብ ዝፈጠሮ ዕልቕልቕ ኣብ ሰብን ንብረትን ከቢድ ጉዳት ኣውሪዱ ብፍላይ ኣብ ምብራቃዊ ሸነኽቲ ሃገር 2 ዓበይቲ ሩባታት ብምፍርሽሑ ኣብቲ ከባቢ ዝርከባ ሓያሎ ቁሸታት ስለ ዘዕለቕለቐን ብውሕዱ 24 ሰባት ክመቱም ከለዉ ኣሸሓት ድማ ካብ ቤት ንብረቶም ተመዛቢሎም ኣብ ርእሲ እዚ ልዕሊ 2,000 ሄክታር ዝግመት ሕሩስ መሬት ክብሕጎግ እንከሎ ዛጊድ ቁፅሮም ዘይተፈልጠ ከብትን ጠለበጊዕን ብውሕጅ ተወሲዶም ሓያሎ ኣባይትን ትሕተ ቅርፂ ውሃቢ ኣገልግሎታት ማይን ብምዕናዉ ኣሳት 400,000 ዝግመት ህዝቢ ዝስተ ማይ ንምርካብ ተጸጊሙኣሎ ትካላት ግብረ ሰናይ ሂወታ መድሓንን ኣብ ከቢድ ጸገም ንዝወደቑ ኣብ ምርዳእን ይጓያያ ምህላወን መርበባት ዜና ካብ ካምፓላ ሓቢረን ዜና ኣብዚ ይፍጸም ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ